ኣይወስደሉን እየ ትብሎም ኣላ። ከም መዋዘይ ትጥቀመሉ ኣላ። እቲ ናተይ ውርደትሲ፣ እቲ ናተይ ንኣፍሪቃ ምውራድሲ ከም ኮሜዲ ትቕረበሉ ኣላ። ተረዲእካ? እቲ ሚሊ፣ እቲ በኻዪ፣ እቲ ጃርባዕባዕ ኣጆኻ ኢለ ንዕኡ ንዓዲ እንግሊዝ ክኸይድ፣ ኣጆኻ ዝኾነ ሕተተኒ ኣነ ክሕግዘካ እየ ገንዘብ ኢለ ንዓዲ እንግሊዝ ተስፋን ሞራልን ዝህቦ ዝነበርኩ፣ ኣጆኻ ዝሓወይ ዝብሎ ዝነበርኩ ፖሊስ ድዩ ደኣ ንዓዲ እንግሊዝ የእትይዎ? እድሪስ ፖሊስ ገይሩ ፌራ ክምለስ ነይርዎ። ንዓዲ እንግሊዝ ካብ ጀርመን ፖሊስ ድዩ ኣትዩ? ባዕሉ ሃዲሙ፣ ዕለቱ ስለ ዝፈለጠ ሃዲሙ። ሕጂ እሱ ብለካ ኣለኹ። ኣነ ኢለ፣ ኣነ ኣይደልይን እየ ወላሂ። ኣነ ሕርካም ሕርካም ትነጥብ ኣነ ኣይደልይን እየ ሓገዝ። ኣብዚኣ ዝመፁ ኩሎም ኣሕዋትካ እዮም። እድሪስ ጅግና፣ እድሪስ ኣንበሳ፣ እድሪስ ኣሕዋትካ እዮም ትብሉኒ። ኣሕዋተይ ኣይኮኑን። ጽልኣት ዘለዎም ኣብ ርእሰይ ናተይ ጽልኢ ዝተዋሓጡ ሕማቓት ሰባት እዮም። ጽባሕ ከዓ ዕድመን ጥዕናን እንተሂባ ከዓ እዛ ዓለም መጋረጃ እኮ እያ፣ ነዋሕ እኮ እያ። ኣለና እኮ ብሓንሳብ ክንራኸብ ኢና እኮ። ክንራኸብ ኢና። ክመፁ እዮም ከም ኣመሎም። እና ሓደ ሰራቒ፣ መታለሊ፣ መደናገሪ ተኾይኑ እንታይ ይገብር ኣሎ ኣይፈልጥን እዩ። ፅባሕ ክመፅእ እዩ። ንራኸብ ኢና። ሰላም ሰላም እድሪስ። መርሓባ። ከመይ ኣለኻ? ሓዲት ወዲ ጠላሚት፣ ወዲ ጠላም እንታይ ታሪክ ኣለዎ? ዋላ ሓንቲ ዓይኒ ኣይመርኣለይን እዩ። ትማሊ እስኻ ክሳዱ ይቀረፅ ዝኾነ ኣብ ስታይ ዝመፅእ ክበሃል ከሎ እኮ ያኒ ቃል ኮይነካ። ሕጂ ንዕኡ ትኽሕዶ ኣለኻ። ኣብ ምድጋፍ፣ ኣብ ምቅዋም። ኣነ ከማኻ ሰበይታ ኣይኮንኩን ተሓቂፈ ዝኸይድ። ንስኻ ተሓቂፍካ ትነብር ኢኻ። ኣነ እድሪስ እየ እኮ። ስለዚ ናተይ ካልእ እዩ። ናተይ እቶም ከሰስተይ እኳ መፂኦም ባዕሎም ቃሎም ሂቦም እኳ እዮም። ደሃብ ፋቲንጋ ተዛሪባ እኳ እያ። ንስኻ እኳ ሓወይ ተዓንቂፍኒ፣ ሓወይ ወዲቕኒ፣ ሓወይ ተሰይርኒ ክትብል ከለኻ፣ ክትእዊ ከለኻ፣ ዘየለ ዘይተረኣየ ነገር ክትገብር ከለኻ፣ ንስኻ ዘይተረኣየ ነገር ክትገብር ከለኻ፣ ኣነ ግን ከምኡ ዓይነት ሰብ ኣይኮንኩን። ኣነ እቲ እስካ ዝገበርካዮ ነቲ ሓውካ ኣነ ይቅበሎን እየ። ኣብዚኣ ግን ኣነ ዝዛረብ ዘለኹም እዚኦም ናይ ላይፍ ዝወፁ ሰባት መዓት ኣለዉ። ኣብ ፌስቡክ፣ ኣብ ቲክቶክ፣ ኣብ ዩቲብ መዓት ኣለዉ። እንትርፎ እቶም ፀላእቲ እድሪስ ተሰጒጉ፣ እንትርፎ ፅቡቕ ኮይኑ፣ ኣየናይ ሓንቲ ቪድዮ ኣምፅኣለይ እድሪስ ፅቡቕ፣ እድሪስ ሕማቕ ረኺቡ ትብል ቪድዮ። ኣነ ባዕለይ ዛት ጋን ኮይኑኒ፣ ሕልሚ ኮይኑኒ ኣሎ። ይገርመኒ ኣሎ። ንእሽተይ ውራይ ግበር፣ ፈታዊኻን ፀላኢኻን ክተለሊ ይብላ። ዝዛረብ ኣሎ። ሰላም ሰላም እድሪስ። መርሓባ፣ ደሓን ዶ? ቤላ ዲኻ? ከመይ ኣማን ዲኻ? ቤላ ቤላ። ሰናይ ዲኻ? እንታይ ድየ ክብለካ ደልየ እድሪስ፣ ኩሉ ግዜ ኣንበሳ ኣይፈትዎን እዩ፣ ተረዲእካ? ኣንበሳ ኩሉ ግዜ ሓያል ስለ ዝኾነ ኣይፈትዎን እዩ፣ ተረዲእካ? ዝፈትዎ ሰብ የለን ኣንበሳ። ስለዚ ንስኻ ብናትካ ክትነብር ከለኻ ማለት እዩ፣ ጽልኡኻ ብዙሓት እዮም። ስለዚ ንስኻ ኣጆኻ ብዙሕ ሰብ ኣይትገድሰሉ፣ ኣሎ ብዙሕ ረሳሓት እዩ ዘሎ። ተረዲእካ? ናብሱ ስለ ዘይከኣለ፣ እቲ ንስኻ ዝበጻሕካዮ ደረጃ ክበጽሕ ስለ ዘይከኣለ፣ ሚንታ ንዓኻ ይቃጸካ፣ ተረዲእካ? ሚንታ ኣጆኻ ዝብለካ፣ ሚንታ ንዓኻ ተስፋ ክህበካ፣ ማለት ከወዳድኣካ ጥራይ እዩ ዝፈትን ብዙሕ ሓወይ፣ ተረዲእካ? ንስኻ ካብ ቅድሚ እዚኦም ንስኻ ማይ ኪንግ ግበሮ፣ ንስኻ ኪንግ ናቶም ኢኻ፣ ንስኻ መንግስቶም ኢኻ። ተረዲእካ ኣሎ? ኣብዚ መፂኦም ንዓኻ ዳውን ክገብሩኻ ገለ ዝደልዩ ዋላ ሓንቲ ይገብሩን እዮም። እዞም ነፋጣት ሓንቲ ዝገብረካ የለን። ተረዲእካ ኣሎ? ስቕ ኢሎም ንፍጥፍጥ ኢሎም ክተርፉ እዮም። ንስኻ ዝዓርከይ ኩሉ ግዜ ኣይትገድሰሎም። በቃ እዞም ኩሎም ረሳሓት እዮም። ተረዲእካ ኣሎ? ንስኻ ትማሊ ኣጆኹም ትብል ነርካ፣ ትማሊ ንፅጉማት ኣሕዋቶም ትሕግዘሎም ከም ዝነበርካ፣ ሎም መዓልቲ ኣብዚ መፀ ንስኻ ከምዚ ኢኻ፣ ንስኻ ከምዚ ኢኻ ክብሉኻ ከለዉ ኣይትገድሰሎም። ተረዲእካ ኣሎ? ዋላ ሓንቲ ዓቕሚ ዝበሃል የብሎም። ትርጉም ዝበሃል ዘይብሎም ሰባት እዮም እዞም እድሪስ ሓወይ። ተረዲእካ ኣሎ? ንስኻ ከም መንግስቲ ናቶም ኢኻ። ፅባሕ መንግስቲ ናቶም፣ ሎም መዓልቲ መንግስቲ ናቶም ኢኻ እድሪስ። ተረዲእካ ኣሎ ማይ ብራዘር? ኩሉ ግዜ ኣድናቒኻ እየ እድሪስ ሓወይ። ይገርም እዩ። ኣንተሲ ድምፂ ኣለኻ ዶ? ሰላም እዩ። ወላሂ ገሪብኒ፣ እዞም ኢትዮጵያውያን ሲ፣ እቶም ኣምሓሩ ቋንቋ ትግርኛ ዘይሰምዑ ሲ፣ እድሪስ እንታይ ዳ ሕማቕ ሰሚዕና፣ ብጣዕሚ ሓዚንና ብሉኒ። እቶም ኤርትራውያን ከዓ ምሳይ ጌም ክትፃወት ደልየ፣ ጌም ክትፃወተኒ ደብለኒ፣ ከምዛ ሓንቲ ዘይሰምዐ። እድሪሰይ፣ ቁሩብ ግዜ ሃበኒ እስኪ፣ ክወርድ እያ፣ ኣብ ስራሕ ኣለኹ። ኦኬ፣ ተዛረብ እስኪ። ኣወል፣ እዚኦም ኣብዚ ከሲሶምኒ ገለ ገለ ትብሎም ዘለኻ፣ ቀሲኖም ከም ዘይሓድሩ እዮም ዝነግረካ። ኦኬ? ንስኻ ኢኻ ቀሲንካ ትሓድር። ኣይተሰጎግካን፣ ንድሌትካ፣ ብድሌትካ ኢኻ ወፂኻ፣ ብትኬትካ ገዚኻ ኢኻ ወፂኻ። ዘሕፍረካ ነገር የለን፣ ዝስምዓካ ሓደ ነገር የለን። እንተኸይድካ እውን፣ ኦኬ፣ ኣብ ዓድኻ ከም ንጉስ ኢኻ ትነብር። ንዓኻ ንሓገዝ ኢልካ ኣይከፈትካን፣ ዝነበረ ነገር ኢኻ ኣብዚ ተዛሪብካ። ሓደ ነገር ከይስምዓካ፣ ከም ድላዮም ይዛረቡ፣ ቀጽል ጉዕዞኻ በስ። ካሊእ ብዙሕ ክዛረብ ኣይደልን እየ። ኢትዮጵያውያን ከምዚ ገይሮም ገለ። እወ፣ ዝፈልጠካ እቲ ሰብ፣ ሰብኣውነት ዝስምዖ ሰብ፣ እወ፣ ይዛረበካ እዩ። እዚኦም ጓሓፋትና ብሽምና ዝነብሩ ግን፣ ሕሳብ ኣለና ገና። መዓልቲ ክመጽእ እዩ ንተሓሳሰብሉ። ኣጆኻ፣ ከምኡ ክብለካ እዩ ወፂኤ። ቴንክ ዩ። ጋይስ፣ ያ ጋይስ፣ ኔበልዎ እስኪ ኣብዚ መፂኹም ገለመለ ሕማቕ ትክዛረብዎ ገለመለ። ኣጆኻ፣ እዚ ሰብኣይ ኪሎ ምሽ ጠይርዎ ኣሎ። እንታይ ኢኹም ከምዚ ምሽ ኣለዎ? እንታይ ኢኹም ትኾኑ ዘለኹም? ኣነ ዝገርመኒ። ዋይ መፂኻ ኣብዚ ማስ ሜድያ ከምዚ ከምዚ ዝዛረብ ኪሎ ኣሎ፣ ኸላስ ተወዲኣ። ትቕፅል ኣላ። ናቱ ጉዳይ ከዓ ኣብኣ ሒዝዋ ኣላ። ንምንታይ ናብዚ መፂና ንፃረፍ? ገለ ምሕትራም ይብልናኒ። ኣብ ዘለኻዮ ቦታ ስኻ እስኪ ኣፍሪቃ ወዲካ ወይ ዝኾነ ሕማቕ ገኒፍካ ስቲ ኢኻ፣ ወይ ወላዲትካ እንታይ ይስምዓ? ቁሩብ ምሻ ኣሎ ዘሕለፍካዮ ሽግር ትዝክሮ ዶ? ኣብዚ ደላይ ፍትሒ ኹን ገለ ኹን ኣነ ዝኾነ ነገር ናብ ኣፍሪቃ ከድካ እንታይ ጽቡቕ ኣይስማዓካን እዩ። ዝኾነ ይኹን ማለት እዩ። ኣብዚ መጺኻ ታታ ዓንዱ ገለ ሲካ እንታይ ኣታ እዚ ሰብ እንታይ ጥዕና እንታይ ኢኻ? ደስ ጌም ዝተጻወትካ ኢኻ ዝኩሉ ውይ ዘለኻ። ጌም ክጻወትካ ኢልካ ንዑ ቀኒኻ ኣለዎ እየ እንታይ? ኣነ ኣም ሹር ብለካ ኣለኹ። ብኸማይ ኢኻ ታታ ዓንዱ ትኹም ትገብር ዘለኻ። እንታይ ዋይ ዋ ኣጆኻ ክትብሎ ዝግባኣካ ሰገምቲ ክሳይ ዝገብሮ ደም የብልካ እንዲ ቁሩብ። ብራዘር፣ ንሱ ይኮነን፣ ፌክ እዩ፣ ፌክ። እሱ እዩ ባዕሉ ክዛረብ ጸኒሑ። ኣብዚ ኣትዩ ጸኒሑ? እሱ ኣትዩ ጸኒሑ። ቁሩብ ኦኬ፣ ኣነስ ኦኬ፣ ደሓን ቀጽል። መስለኒ ነርካ ኣነ። ማዕረ ክንዲ ኣነ ፌክ መሲልኒ ጸኒሑ። ዋ። ሕጂ ይጽሕፍ ኣሎ ካብ ታሕቲ? ደምና ሰቲና ኣለኻ ማለት እኮ እዩ። ኖ፣ ካብ ኣይ ኣለዎ። ጠሪዝካ ከይድካ ኣነስ ዋላ ጸላኢ ይኹንካ ደስ ክብለና ኣነ። ኖ፣ ኣለዎ። ስምዓኒ ሓው፣ ክቡር ሓው። ኣብ ታሕቲ ይጽሕፍ ኣሎ ወይስ ኣትዩ ተዛሪቡ ሕጂ? ኣትዩ ጸኒሑ፣ ኣትዩ። ኣይትኣትዉ፣ ኣድሚን ዘለኩም። እንታይ ክትብሎ ትኽእል? ብሓደ እኮ ኢና ተጓዒዝና። ኣነ ገዲፈኩም። ቻው። ዝሓለፍናዮ ጉዕዞ ብሓደ መፂና ኣብዚኣ ስጋዕ ኣብዛ ኤውሮጳ። እድሪሳይ፣ ሰሚዕካኒ ዲኻ? ስሚዕቶ ምሽ? ያ፣ ክሰምዓካ ጸኒሐ ሓወይ፣ ቴንክ ዩ። ኣነ እንታይ መስለካ፣ ሳላ ጥዑያት ካብዚ ሙሉእ ኤረትራውያን ኢና በሃልቲ፣ ካብዚ ሙሉእ ኤረትራ በሃልቲ እድሪሳይ፣ ሽዱሽተ ሰባት፣ ሸውዓተ። ንእሽተይ? ኦኬ፣ ተዛረብ። እሺ፣ ሶሪ። ኣነ ሕቶ ንእሽተይ እያ ዘላትኒ እድሪሳይ፣ ንኹላትኩም ካብ ንስኻ ጀሚርካ ማለት እዩ። ንመምሃሪ ተኾነ እዩ። እንታይ መሲልካ? ኣብዚ ገዛ ካብ ንፈልጠካ ነዊሕ ኢና ጌርና ንሕና። መቼ ንሕና ንቕየረሉ ኣብነት የብልናን እድሪስ። ኣፍሪቃ ኺድ፣ ፍራንስ ኪድ፣ ዝበለጸ ዝመጽእ ኢለ ዝኣምን ሰብ እየ። ፍራንስ ግበር እቱ ደልካ ብራዘር። ዝመጽእ ኢለ ዝኣምን ሰብ እየ። ፍራንስ ግበር እቱ ደልካ። እሺ። ሕጂ ንዓይ ሕቶ ኮይኑኒ ዘሎ እድሪስ ብኣሞ ኣብቲ ፈለማ፣ ስቕ በል፣ ጽቡቕ ኣይኮነን፣ ሓንሳእ ጽናሕ ገለ ኢለካ ነይረ፣ ዝክር ተኾይንካ። ግን ሕጂ ኣነ ክሪኦ ከሎ እዚ ሶሻል ሜድያ፣ ብዙሕ ያኒ ደስ ደይብለኒ ይርኢ። ኣትሊስት ቪድዮ ከማን ክሰርሕ ሰብ ደይርኢ ይርኢ ኣለኹ። ተረዲእካ ኣሎ? ኣነ በቃ ክንድዚ ኣነ መቸን ንዝኾነ ሰብ ኣብ ጎንኻ ኢለ ኣይፈልጥን፣ ጎኒ መልዓስ። ተረዲእካ ኣሎ? ዝኾነ ኢለ ኣይፈልጥን። ግን ንዓይ ሕቶ ዝፈጥረለይ ካልኦት ኣሕዋትና ከይጋገዩ ተረዲእካ ኣሎ። ሕጂ ንኩላትኩም ሕቶ ዝኾነኒ ሓደ ሰብ ኣፍ ክኸሰካ እየ ተባሂሉ ከማን ርኢና ኢና ኣብዚ ሶሻል ሜድያ ኣብ ጎኑ ዝኾኑ ባእ ደስ ዝብለካ ገለ ኢልና ቀደም ቅድሚ ዓመት ቅድሚ 2 ዓመት ይኸውን ሳክት ሓደ ፈራሪህዎም መፅየ ከሰኩም እየ ገለ ኢልዎም ዘይተኣደነ ገንዘብ ተዋፅዩ። ምፍርራህ እኮ እያ ሳክት እያ። ከሪኦኩም እየ መፅየ ከሰኩም እየ ሆላንድ መፅየ ገለ ኢልዎም ብምሉኡ ተሰብሲቡ መፅዩ። ሕጂ ኣነ ንዓኻ ክሓተካ ደልየ ዘለኹ እቲ ንዓኻ ሓደ እንታይ እዩ ክንድዚ ኣብ ጎንኻ ኣለና ዶ ወዲ እረይ ዶ ኣጁኻ ዶ ወላ ሓንቲ ተሰርሐኒ እዚ ወላ ሓንቲ ንዓኻ ኣጁኻ ወላ ሓንቲ ይኮነን እድሪስ። ኣፍሪቃ ኣቲኻ ኣለኻ በጁኻ ጥራይ። ሕጂ ንስኻ ድማ እቲ ኣብ ውሽጥኻ ዘሎ ትማል ትማሊ ኣብ ጎንኻ ኣለና ከምዚ ኣለና ዶ ሓውና ኢኻ ዶ ሰብኣይ ኢኻ ዶ ገለ ዝብሉኻ ዝነበሩ ኣበይ ኣለዉ? ሓደ ሪኮስት ኣነ ይረኣኹን ዘለኹ። እዚ ክተብርሃለይ ይደሊ ኣነ። ነቶም ካልኦት ድማ ሰብ ዘለዉ ከይመስሎም ኣብ ጎኖም። ሕጂ እዚ ሕቶ ፈጢርለይ ኣሎ ንዓይ። ፈቃደኛ እንተኾንካ ክተብርሃለይ። ወላሂ ወይ ነዚ ህዝቢ ክተብርሃሎ። ድምፂ ኣሕዋት ኣለዉ። እድሪስ ትሕቲ መሬት ተኣቲካ እውን ትሕቲ መሬት ምሳኻ ክንኣቱ ኢና ዝበሉ ያኒ ኣለውኒ። ኣነ ሓንቲ ኣይደልየኒ። ቅድሚ ሕጂስ እንዳሰምዑ ከለዉ ሕጂ ግን ኣነ ባዕለይ ዩቲብ ምስ ኣተኹ ሰንቢደ። ግን ዩቲብ ናይ ሸቐጥ እዩ። ስእለይ ዘይብላ ቪድዮ የላን። ቲክቶክ ከዓ ዘይዛረበሉ ሰብ የለን። ዘይሰምዐ ኤርትራዊ ይከሰስ። መፂኦም እኮ እዮም መፂኦም ይብለካ ኣለኹ። ሕጂ ፍትሒ መፂእኒ ሲ ዓርኩ ሰላም ድዩ? ሃሃ ከመይ ደሓን ዶ? ፅባሕ ምሳኻ ጌም ክገጥም ደልየ ኣለኹ ኢሉ። ትማሊ ዲያና እንታይ ዳ ሱዳን ዲኻ ወሪድካ ትብለኒ። ኣንተላ ምስቲ ክልተ ጓልን ወዲ ዝፃወቱኒ ኣነ ንእድሪስ ኣይቅፅዓሉን እየ ኣይቅበሎን እየ ዋላ ተስዒረዮ። ሱዳን ወሪዱ ተሰጒጉ ስለ ዘሎ ሲ ከኽስሮ ኣይደልን እየ ኢላ ብዋዛ ተስሕቕ ኢላ እያ ትዛረብ ዘላ ማለት እዩ። ሕጂ ይገርመካ እዩ። ሕጂ ኩሎም ፅባሕ እኳ ገለ ንእሽተይ ነገር ተመፅያ እኳ እድሪስ ፀውዕዎ፣ እድሪስ ይምፃእ፣ ፎሎወርስ ኣለዎ፣ እድሪስ ይምፃእ። ኣነ በጃ ዝኾንኩሉ እኳ ናይ ሕጂ ኣይኮነን እኳ ናይ ምቅዋም ኣይኮነ ናይ ምድጋፍ እኳ ኣይኮነ። እሱ ናትካ መትከል ኣለካ፣ ናተይ መትከል ኣለኒ። ካብ መትከለይ ነቕ ኣይብልን እየ። መትከል ናትካ ከዓ ካብ እና ዘለዎ መትከልካ ተኮይኑ የኽብረካ እየ። ፀገም ዝበሃል የብለይን። ሕልፊ የብለይን ኣብታ ኤርትራ። ግን ብጣዕሚ ዘሕዝን እዩ። ብጣዕሚ ዘሕዝን እዩ። እዚ እኳ ሜድያ እዩ። ኣነ ዮኒ ማኛ መፂኒ ብዚ ቅድሚ ትማሊ ተሰሚዐኒ እድሪስ ሓወይ ደሓን ዲኻ? ከምዚ ንኣፍሪቃ ወሪዱ ኣነ ብዚኣስ ቃል ኣየውፀኹን ናይ ኣምሓርኛ ተዘውፅእ ነይረ ነጊርካዮም ምበልካ። ብሰብ ስለ ዝሰምዑ ኣብዚ መፂኡ ዮኒ ማኛ ጌስት እትለ ጌስት ሰይድለይ ተቐቢለዮ እንታይ ክገብር መፂኡ ኢለ ሰንቢደ። ተሰሚዐኒ እድሪስ ሓወይ ኢልኒ። ከምዚ ኢልካ ብምስጓግካ ብጣዕሚ ተሰሚዐኒ። ተንኪፈ ኣይግባእካን ኢልኒ። ወላሂ ሓቂ ድዩ ከምዚ ኢሎምኒ ኢልኒ። ወይ ኢለ ጆከር ትማሊ ስዒረዮ ላይፍ ዓፅዩ መፅዩ እቲ ተሰዓሮ ከፊሉ ከምዚ ሰሚዐ ደኣ እድሪስ ሶሪ ኣይግባእካን ኢልኒ። ኣምሓሩ እዮም ቋንቋ ትግርኛ ኣነ ትግርኛ በዚ ናተይ ዝገበርክዎ ትግርኛ ሓንቲ ቃል ኣምሓርኛ ዝተዛረብክዋ የብለይን ኣምፃለይ የብለይን። ጓና ከንሱ እሞ ከዓ ዘይተረዳእካ ዘረባኻ ዘይሰምዐስ መፂኡስ ከምኡ ክብለካ ከሎ እዚኦም ኩሎም ኣብ ቲክቶክ ሼር ኢሎሞ ዘሎ ፌክ ኣካውንት እዮም። ፌክ ኣካውንት እዩ ሼር ኢልዎ ዘሎ። ሕጂ ኢለሲ እንታይ ዓይነት ሰባት እዮም ኢለ ከመይ እቲ ሕልና ናቶም ከመይ ዓይነት ደም ኣለዎም ኢለ ዝሰግሮ ነገር ኣሎ ኖርማል። እዚ ግን ነቶም ላይፍ ተጠቀምቲ እዩ። ኣብ ዩቲብ ኣለዉ፣ ኣብዚ ኣለዉ፣ ኣብ ቲክቶክ ኣለዉ፣ ኣብ ፌስቡክ ኣለዉ። ሓደ ብለካ ኣለኹ ቃል ኮይኑ ወላሂ ቃል ዘውፅእ ሰብሲ የለን። ዝገርም እዩ። ኣነ ባዕለይ ገሪምኒ። እመን ኣይትእመን፣ እመን ኣይትእመን። ውሑድ ግዜ ይገበረን፣ እዚ ነዊሕ ግዜ ዝገበረ እዩ። ትማሊ እኮ ይቐጥቀጡና ነይሮም፣ ዘይስማዕ የስምዑና ነይሮም። ኦኬ፣ ሕጂ ግን ብጣዕሚ ገሪምኒ። ሓደ ዘይብሎም። ወዲ ጀጋኑ ጽሒፍለይ፣ ሶሪ በዲለካ ተኾይነ ሕማቕ ተሰሚዕኒ ኢልኒ ብውሽጢ። ኦኬ፣ ቴንክ ዩ፣ ሽግር የለን፣ ኖርማል እዩ፣ ሰብ ይገራጮ እዩ ኢሉ እዩ። ነጊረኩም ከዓ። ብጣዕሚ ዝገርም እዩ። ኣነ ገሪምኒ። ሕጂ ሲ ሰብ ክፈልጦም ክኽእል ኣሎ። ያኒ እዚኦም ሸቀጥትን መደናገርትን ላባት፣ ሓሰውቲ ምዃኖም ክትፈልጡ ኣለኩም ማለት እዩ። ኣነ ጓል ኣሉላ ዘይተባርራ ዘይተውፅኣ ገፅ ሂብካያ ትብሉኒ። ግን ጓና ክንሳ እኳ ዘይ ኤርትራዊት ክንሳ፣ ውይ እድሪስ ሓወይ ተሰሚዕኒ ብውሽጠይ ብጣዕሚ ሓዚነልካ ክትብለኒ ከላ፣ እቲ በዓል ጣጣ ማዓንዲ ክፀርፉኒ ከለዉ፣ ኣብዚ መፂኦም ክፃረፉኒ ከለዉ ከመይ ጌርካ ያኒ ሕሰቦ እሞ ረኣዮ። እንታይ ትብላ ትኽእል ነዚኣ ጓል እዚኣ? ሓንቲ ትብላን ኢኻ። እድሪስ ዓርከይ፣ ኣብዚኣ እስኪ ሓይኻ ቱፍ ኢላትና። ሎማዓንቲ እዚ ብኣኻ ጀሚራ ሓይኻ ቱፍ ኢላትና ተቆልዓ። ንዓኻ እንታይ ኢላትካ? ንዓይ መላለይሲ ካብ ፖላሶ ፀዲፈ ብከምዚ ኣይተላለየ እሞ ኣነ እድሪስ እዮም ተራኹ ኢላትና። ሓይኻ ቱፍ ኢላትና ትብል እያ ንኩለን። እንታይ ኤርትራውያን በጀካ ጊፍቲ ሂቦም ጊፍቲ ሂብኩምና ክትፃወቱልና ዶ ብዙሕ ነገር ብዙሕ ተዛሪባ። ተረዲኻኒ? ኣይነበርካን ግን። ግን እተን ታሕቲ ዝነበራ ሰብዓ ነራ ገሪምን ናዲ ገለ። ሓንቲ ሰብ እያ ምስ ሓንቲ ሰብ እያ ተባኢሳ። እምዶም ጫቶ፣ ገሎም ጫቶ፣ እንታይ ከ ዘይገበረት? ማለት ኣይገደፈትና። ተረዲኻኒ? ብጣዕሚ እዩ ዝገርም እዩ። እንታይ እድሪስ ሓወይ፣ ሕጂ ንምሰል ሰብ ይዛረበካ እዩ። ኤርትራዊ ሕማቕ ተሪኡ ዋላ ገንዘብ ይሂብ እዩ። ዋላ ሂብካ ከማን ሂበ ይበሃል፣ ተረዲኻኒ? ግን ክትብሎ ዝወዓለት ግን ካልእ ነገር እዩ። ጊፍትኹም መድሓን የቐንየለይ። ገለ መለ ብድዕ ምሻሎ ከመይ ምሻሎ ገሪምኒ ድዩ ገለ። ሕጂ ኣብኣ ዘይኮንካ ትዛረብ። ኣብዚኦም ኣንፀባረቕቲ ሸቃጦ ደላሎ፣ ሓሰውቲ ደላሎ ኢኻ ትዛረብ። እሳ ኦኬ፣ ፀገም የለን። ተኸፊኣ ንህዝባ፣ ፀቢቓ ንህዝባ፣ ተመሓይሻ ንህዝባ። ሓደ ሰብ እኳ ጥዑይ እንተኾይኑ ንህዝቢ እዩ፣ ንሃገሩን ንህዝቡን እዩ። እዚኦም ኣብዚ ባንዴራ ዘለዉ ኩሎም እቶም ኤርትራውያን ወላሂ መን ፅሒፍለይ ትፈልጥ ኣለኻ? ኣብርሃም፣ ኣብርሃም እቲ መስተ ዝሰቲ። ወላሂ እብለኩም ኣለኹ። ኣብርሃም ፅሒፍለይ፣ እድሪስ ሓወይ ሕማቕ ተሰሚዕኒ እዩ። ዝኾነ ነገር ክሕግዘካ ኣነ ብጎንኻ ኣለኹ። ገለ ነገር ኣምፂኦም ሓገዝ ድምፂ ገዛ ይዕፅዉ ንብዚኣ ድምፂ ዕፀው ብሉ ንብዚ መፂኦም ዕፆ ኣንታ ሓሳዊ ዕፆ ከምዚ ይግበር ኣሎ ንዓ እንዳ ክስቶ ምፃእ ብሉኒ። ኣብዚ መፂኦም ገዛ ይዕፅዉኒ። ወላሂ ኣብዚ መፂኦም ገዛ ይዕፅዉኒ። ሕጂ መፂኡ ክእትዎ ይስሕቁ ምሳይ ይከዱ። ገርመካ እቲ እንታይ ትዛረብ እኳ እዩ ዝጠፍኣካ። ኣዳም እስከ ኦኬ እዚኦም ከም ዋላ ያኒ ልቢ ኣቓልቦ ገይርልና ሰብ እኮ ኣቓልቦ ይገብረልካ እኮ። ሕጂ ኸ እንታይ ክብሎም ኣነ ገሪምኒ እኮ እዩ። ዓንቂፍካ እግርኻ ተሰይሩ ሲ፣ ሕማቕ ረኺብካ እግርኻ ተሰይሩ ኣጆኻ ጌጋ ዋእ እዚ ከምዚ ኣይግባእን እዩ። ብልቢ ገሪምኒ ኣነ ወላሂ ሰንቢደ ባዕለይ ዝብሎ ጠፊእኒ። ወላሂ ኣነ ሓንቲ ኣይደልን እየ ኢለ፣ ሓንቲ ኣይደልን እየ፣ ሓንቲ ኣነ ኣይደልን እየ። እታ ዝወፃኽዋ ስጋብ መጠረሽታ እየ ዝወፃ፣ እታ ዝኣተኽዋ ስጋብ መጠረሽታ። ዋላ ሞት መፅያ ትመፅእ ወላሂ ትውሰደኒ፣ ሓንቲ ኣይደልን እየ። ያ ብጣዕሚ ገሪ። ሕጂ ወፂአ ካብዚኣ ኩሎም ብሎክ ክበዩ፣ ኩሎም እታ እንዳ ብሎክ ክእትዎም እዩ። ሰላም ሰላም። ስሚ ወላሂ መርሓባ። ሰላም ጀማዓ፣ ከመይ ከ? ኣህለን። ሰላም ድዩ? ሰላም ድዩ? ዘላ ወይ? ከመይ ጠና? እንታይ ክብል እድሪስ ሓወይ? ኣብዚ ሃገራውያን ኢኹም ትብሉ ሲ ንምንታይ ስደት ትበፅኹም? ንምንታይ ሰሓራን ባሕርን ኩሉ ሰገድኩም? ሃገራውያን እንተኾንኩም ይበሉ። እያ ነታ ብመሸኒታ ዝወለደትካ ኣዴካ ንዓ ኢኻ ትሓታ። እንታይ ወሊድክኒ ኣበይ ወሊድክኒ ኢልካ ሕተታ። ኣነ በዚ ተሓታቲ ኣይኮንኩን። ኣዴካ እግራ ዝሰቐለትሉን ኣቦካ ዝወተፈላን ነቦካን ኣዴካን እንተ ኢኻ ትሓትት። ኣነ ብዚ ኣርእስቲ ኣይኮንኩን ዘለኹ። ኣርእስትን ኣድራሻን ከይፈለጥካ ኣይትእቶ። እንታይ ክትገብሪ እግርኺ ትሰበር ኣብ ዓራት ተሰቒልኪ በልና። ወሊዳትካ። በቃ ደሓን እድሪስ ዓርኪ በብሪጋ ንዓይ ዝምልከት ኣይኮነን። ስለዚ ዝርዳእካ ከሎ ኣብዚ ምቅዋም ምድጋፍ እዚ ኣብቲ ታሕቲ ከቦርታ ከእተው። እዚ ኣይኮንኩን ኣነ ዝዛረብ ዘለኹ። ንዓኻ እውን እቲ ኣቓልቦ ዘለካ እዚኦም ከምዚ እዮም። ሓገዝ ኢሎም ሕሙም ከምፅኡ ከለዉ ብሓቂ ሕሙም መሲልካ ከይከውን። ወዲ ዓድኒ ወዲ እሞኦም ሒዞም እዮም ዝመፁ ሓገዝ ዝሓቱኻ። ማንም ኤርትራዊ ኤርትራውነት ተሰሚዓቶም ኤርትራዊ ሓውና እዩ እዚ ሓገዝ ይደሊ ኣሎ ኢሎም ወላሂ ከምዚ የምፁልካ ኣነ ክልተ ዓይኒ የስእነኒ። ኣብኦም መፂኦም ናይ በለፅ መሰልቲ እዮም። ከምዚ ምንፅብራቕ ንምስትምሳል እዮም ዝኣትዉ። ወላሂ ይብለካ ኣለኹ። ናይ ብሓቂ ኤርትራውነት ግን ጃብር ግርማይ ምድጋፉ ምቅዋሙ ብዘይገድስ እድሪስ ሓወይ ተሰሚዐኒ ኢሉኒ መፂኡ። ጃብር ግርማይ ሕጂ ኣብ ምቅዋም ኣይኮናን ዘለና ንሕና፣ ኣብ ምድጋፍ ኣይኮናን ዘለና፣ ኣብ ምቅዋምን ምድጋፍን ኣይኮናን ዘለና። ኣብቲ ሓቂ ኣብቲ ትክክለኛ ግቡእ ኢና ንዛረብ ዘለና። ጃብር ግርማይ ተቃዋሚ ተፃራፋይ ገለ ግን ከም ሓደ ሰብ ኣካል ከም ናቱ ዝብለኒ ኣብቶም ዝፀርፎምን ኣብቶም ዝድላይ ዝብሎም ካብኦም ንዓይ እድሪስ ተሰሚዕኒ እድሪስ ሓወይ ክብለኒ ከሎ ወላሂ ናይ ብሓቂ ሓዊ እዩ። ሕማቕ ኣዴኻ ትወልደልካ፣ ሰኽራን ትወልደልካ፣ ሰራቒ ትወልደልካ። ኣብ ገዛ እኮ ሓደ ኣይኮነን ባህርና። ሓደ ጥዑይ፣ ሓደ ውዑይ፣ ሓደ ሰኽራም፣ ሓደ መታለሊ ወይ ከዓ ብዕድል ከዓ ኩሎም ከዓ ጥዑያት ይኾኑ። እዚ ጃብር ግርማይ እዩ ተሰሚዕኒ ኢልኒ። ቪድዮ ናተይ ዘይርኢ ሰብ የለን። ስለዚ ክትነቕሑን ክትፈልጡን ክትክእሉ ኣለኩም። እዚኦም ዝገብርዎ ስራሕ ኩሉ ኣብ ሜድያ ናይ ሸቐጥ ሸቀጥቲ እዮም እዚኦም። ወላሂ ሸቀጥቲ እዮም። ብልቢ ብለኩም ኣለኹ ሸቀጥቲ እዮም። ያ ተዛረብ። እድሪስ፣ እታ መጀመርታ ዝበልካያ እታ መልእኽቲ ተዛሪብካ እንዲኻ፣ እታ መልእኽትኻ ኣሕሊፍካያ ኣለኻ። ሕጂ ግን እንድሕር ነዊሑ እፍሊ ለቐምጥ ኣለዉ እንታይ ረኺብካ ደይበሉ ኣብዚ ቆራሪፆም ጌጋታት ናትካ ክረኽቡ ወይ ካልእ ነገር ክገብሩ ከሳብቡ መዓት እዮም። ሕጂ ቆሪፆም ፅባሕ ሸር ክብልዎ ወላ ሓንቲ ትርጉም ደይብሉ። እታ መልእኽትኻ ግን ሓቅኻ ኣለኻ። ዓገብ ክብሉ ነይርዎም፣ እንታይ ኮንካ ክብሉ ነይርዎም፣ ቪድዮ ክሰርሑ ነይርዎም፣ ኣይገበርዎን። ኦረዲ ኣሕሊፍካ ኢኻ። ጌምካ ተፃወት ፍሬሽ ኩን እድሪስ፣ ግደፎ ሕጂ ባስታ። ያ እንታይ ኣሎ መስለካ ሓቢቢ፣ እዚኣ ፍሬሽ ትኹን ጌምካ ተፃወት። ኦኬ ጌም ተፃዊትና ሕማቕ ኮይኑ ወረ ናይ ህይወት ነገር ተዝመፀካ እኳ እንዳተሰሓቅካ ኢኻ ትመውት። ንዓይ ዘይኮነ ንዝኾነ ኤርትራዊ ማለት እዩ። ኤርትራዊ እቲ ቅኑዕ ኤርትራዊ ያኒ ብሕማም ሓውን ብሓጎስ ሓውን ዝሕጉሶን ብሕማም ሓውን ዝሓምም እዩ ሓቀኛ ኤርትራዊ ማለት እዩ። ተረዲእኻኒ ኣለኻ? ሕጂ ኣነ ኣሎ ያኒ ሓንሳብ ሓንሳብ ፀርፊ ኦኬ ትፀልኦ ባእሲ ትፀልኦ ኣነ እንታይ ይዛረብ ፈልጥ እየ ተማም ገይረ እየ ዝፈልጥ። ግን ኣብዚኣ ዘለኹም ብድሕሪ ሕጂ ዝመፀኒ ሰብ ካብዚኦም ኣነ ከምቲ ፀላኢ ዝርእያ እየ ሰብ ዝሪኦ። እዚኦም ንዓይ ኣነ ኤርትራዊ እየ። ኤርትራውነተይ ከዓ ብፍፁም እብለኩም ኣለኹ። በሰላ ሒዘ እውን በሰላ ኣብ ቆርበተይ ተዝወፀኒ ከምዚ ብሮት ተዝወፀኒ እውን ብሮተይ ሒዘ ይኮርዕ እየ ብኤርትራውነተይ ማለት እዩ። ብሕጂ እውን ክሳብ ሞተይ ማለት እዩ። ኣብ ኤርትራ ከዓ ብዙሕ ነገር ኣሎ ማለት እዩ። ህዝቢ ኤርትራ ሕሙም ኣሎ፣ ስኡን ኣሎ፣ ፅጉም ኣሎ፣ ሽጉር ኣሎ፣ ፅጉብ ኣሎ፣ ተቃዋሚ ኣሎ፣ ደጋፊ ኣሎ። ተረዲእኻኒ ኣሎ? ብዙሕ ነገር ዘጠቃለለት እታ ኤርትራ ከም ሃገር ማለት እዩ። ስለዚ እቲ ዝግበር ነገር፣ እዚ ኣብዚ ዝግበር፣ ኣነ ናይ ኣምሰሉ ሰብ ኣይፈቱን እዩ። ኣምሰሉነት ሓደ ካብ ጭካነን ካብ ሕማቅነት፣ ካብ ክፉእ ተግባር እዩ ኣምሰሉነት ዝጅምር። ሓደ ክርእዩ ከሎ ከምዘይረኣየ ዝኸውን፣ ሓደ ሕማቅ እንዳረኣየ ከምዘይረኣየ ዝኸውን፣ እዚ ኣምሰሉነት እዚ እቲ ዝኸፍአ ኣምሰሉነት እዩ። ከምዚ ዓይነት ሰብ እንታይ ኣነ ካብኡ ክረክብ? ካብኡ ዝረኽባሲ እንታይ? ኣነ ንጥቕሚ ዝቐርብ ሰብ ኣይኮንኩን። ንጥቕሚ ሰብ ከዓ ክቐርበኒ ኣይደልን እዩ። ናይ ጥቕሚ ሰብ ኣይኮንኩን። ያ፣ እዚ ሜድያ እዩ። እዚ ኣነ ንስኻ ኣለኻ፣ ድሕሪ ቁሩብ ንስኻ ዋላ ባትርኻ ተወዲኣ ካልእ ኤርትራዊ ክኣቱ እዩ። እዚ ናይ ኤርትራውያን ሜድያ እዩ። እቲ ናይ ኤርትራውያን ሜድያ ከዓ ሰብ ክጉዳእ፣ ሰብ ክትንከፍ ከዓ ኣይደልን እዩ። እዚኣ ዝዛረበላ ዘለኹ ነዚኣ እያ። ኖ፣ ትኽክል ኣለኻ እኮ እድሪስ። ኣነ ዝብለካ ዘለኹ ግን ኣይተረዳእካን። እታ መልእኽቲ ዓገብ፣ ስለምንታይ ከም ዝደይበሉ ቪድዮ ዘይሰርሑ ኩላትና ሕመና ቪድዮ ይሰርሑ መፂኦም ንብለካ ኣለኹ፣ እንዳመፁ ንብለካ ኣለኹ። ብላዕሊ ኮይኖም ሓቱን ኣለዉ ንብለካ ኣለኹ። ኣነ ግደፎ፣ ምስርሖም ምስርሖም ኣነ ይግድሰንን እዩ። እዚኦም ትብሎም ዘለኻ ዘይኮነሲ ዋላ መሓመድ እድሪስ ኣዛርበኒ እባ። እዚኦም ትብሎም ዘለኻ ዘይኮነሲ እቶም ዓበይቲ ዋላ እቶም ካልእ ቪድዮ ዝሰርሑ ዩቱባት ዘለዎም ሲ ዓገብ ኣይበሉን። እዚኦም ጉዳይ ቅለውዕ ሕንጫላት ዝብለካ ዘለኹ። ሓፈሻዊ ከምዚኣ ዝበለካ መን ድበሃል? ወላ ሓደ ሰብሲ ከምኡ ድበለ ኣይርኤናን። ትማል ምሳኻ ዘጣቕዑ ነበሩ፣ ኣጆኻ ገለ ዝብሉ ነበሩስ ወላ ሓደ ኣይርኤናን። ኣሕሊፍካ ኢኻ እታ መልእኽቲ። ሕጂ ንዓኻ ካልእ ትፃወር፣ ካልእ ክትሓልፍ፣ ካልእ ሽግራት ክትበድህ እድሪስ ሓወይ፣ ንዓደይ ወሪድካ ይበሃል ኣሎ። ከመይ እዩ እዚ? እንታይ ኢላትኒ? 3 ሚልዮን። እዚ ቪድዮ ካብ ሞር ካብ ዓቐን ንላዕሊ ብኣምሓርኛ ከይተረፈ እዩ ተገመጣጢሉ ሼር ዝብልዎ ዘለዉ። ሕጂ ከዓ ኣሕዋት፣ ኣነ ንምንታይ ይዛረብ ኣለኹ? ተኸታተል። ወላሂ ጨካን ጨካን እዩ። መርሓባ። ደሓን ዶ? ኣጋጣሚ ኣነ ሕልፍ ክብል እየ ርእየካ፣ እዚኣ ኩሉ ግዜ ዝከታተለካ ኣብ ታሕቲ ኮይነ። ኣጆኻ፣ ኣጆኻ፣ ዝኾነ ሰብ ኣይትስማዓዮም ብሓፂሩ። ዝኾነ ክዛረብ ከሎስ ኣይትገደሰሎም። ስለዚ ንስኻ ጥራይ ጉዳይካ ባዕልኻ ስለ ዘለኻዮ፣ ዋላ ሓንቲ ኣይትስማዓዮም ንኽብለካ ኢለ፣ ሰላም ንኽብለካ ኢለ ብዛ ደይበ። ኦኬ፣ ኦኬ፣ ታንክ ዩ። ኦኬ፣ ኣጆኻ ብሮ። ሕጂ ሓቂ እየ ዝነግረኩም። እዚኦም ሓገዝ ሓቲቶም፣ ሕሙም ሒዞም ጸኒሖምካ፣ ናይ ብሓቂ ካብ ልግስነት፣ ካብ ሕልይነት ንሕሙም ልምኑ ኣለዉ ከይመስለካ። ተጠንቀቕ፣ እንታ ወዲ፣ እንታ ተዓዛቢ፣ ብዚ ገዛ ገዛ ደቂ ኤረይ እንዳበሉኻ ኣብኡ ህይወትካ ከይትእሪ። እዚኦም ኤርትራዊ ኣይኮነን ብለኩም ኣለኹ። ናይ ኤርትራውነት ደም ከማን የብሎምን። ልቢ ወላሂ ብለኩም ኣለኹ። እሞ ኸዓ ይመፁኻ፣ ክለዩኻ ይደልዩን እዮም። ይመፁኻ፣ ካባኻ ጥቕሚ እዮም ዝደልዩ። ንዓኻ ጥቕሚ ናትካ እዮም ዝደልዩ። ሕማቕ ተለዎም ካብቲ ገዝኡ ናይ ጥቕሚ ሰብ ተለዎም ከዓ ክጥቀሙልካ ኣምፅዎ፣ ፎሎወርስ ኣለዎ ኤርትራዊ እዮም ዝብሉኻ። እቶም ላይፍ ተጠቀምቲ እየ ዝዛረብ ዘለኹ ኣነ። ኣነ ህዝቢ እንታይ ትመስሉ ኣነ ኣይፈልጠኩምን እየ። እንታይ ዓይነት እዩ ሕብረኹም ኣነ ኣይፈልጥን እየ። ስእልኹም ዘይብልኩም ኣሽማት ጌርኩም ኣለኹም። ኣነ ንዓኹም ኣይፈልጠኩምን እየ። ብዛዕባኹም ከዓ ዘዛርብ የብለይን። ኣነ ዝዛረቡ ዘለኹ ኣብ ላይፍ ዝወፁ ሰባት፣ ኣብ ላይፍ ተጠቀምቲ ናይ ላይፍ ጓና ሲ መዓት ፎሎወርስ ዘለዎ ሓደ ሰብ ሲ ግዜ የብሉን ከማን ናትካ ክሪኦ። እሶም ከይተረፉ መፂኦም ክሓቱኻ ከለዉ፣ ንሱ ግን ሓዊ ተመሲሉ ጨፍላቕ ናይ 50,000 ናይ ጨልፋ ፎሎወርስ ሒዙ ከምዚ ሓንቲ ዘይሰምዐ እንዳሰሓቐ መፀካ። እዚኦም ግን ኣትማን እዮም ብለኩም ኣሎ። ኣትማን እዮም፣ መርዚ ኣለዎም፣ ሕማቕ እዮም። ተጠንቀቑሎም። ኣነ ንዓኹም እየ ዝጠንቀቕ ዘለኹ። ኣነ ፈሊጠያ እየ፣ ኩላ ኣትየ ወፅየ ወፅየ። ብሕጂ እውን ኖቦዲ ታንክ ዩ ፈሊጠ ሪኤ። ንስኹም ክትጥንቀቑ ኣለኩም። ንስኹም ከዓ ናተይ መጠንቀቕታ ከዓ ሓላፍነት ናተይ ስለ ዝኾነ እየ ዝዛረበኩም ዘለኹ። ኣብ ንብዓትካ ዘይነብዕ ብኽያትካ ኣይተርእዮ ይብሉ። ካብ ሓዉ ዘይቆንዞ ሰብ ንዓይ ክቆንዘወለይ ኢልካ ትሓስብ ተኾይንካ ገደል ክትኣቱ ኢኻ። ወላሂ ይብለኩም ኣለኹ፣ ብልቢ ይብለኩም ኣለኹ። ኣነ ሓቂ እየ ዝዛረበኩም ዘለኹ። ወላሂ ሓደ ሓደ ፀረፍቲ ኢልካ ትፀልኦም። ሕጂ ኣነ ጃብር ግርማይ መፂኒ ብዚኣ ሪኦኹሞ ኢኹም። ከምዚ ሪኤ ከምዚ ሰሚዐ ብጣዕሚ ሓዚነ ኢሉ። እቲ ናይ ሰብኣውነቱስ ጥራሕ እሱ እዩ። ኣነ ንዓይ እንታይ ኩል እዩ ብልቢ ብለኩም ኣለኹ። እቶም ንሕና ኤርትራውያን ኢና ኢሎም ከም ኤርትራውነት ለቢሶም ዝመፁ፣ እቲ ኮመንት ዝፅሕፉ ኣይሕዘልኩምን እየ። ስለምንታይ? ኣብ ዕፁው ገዛ ኮይንኩም፣ ሓንሳብ ብዘይፍልጠት፣ ሓንሳብ ካብ ዘይ ምስትብሃል ድላይኩም ክትፅሕፉ ትኽእሉ ኢኹም። እቲኦም ላይፍ ተጠቀምቲ ሓላፍነታውያን ኮይኖም ከም ፅቡቕ ዝገብሩ ኣነ ብለኩም ኣለኹ። እዚኦም ሰባት እዚኦም ወላሂ ኣይኣምኖን እዩ። ዓወት መፂኡ እዚ ሓቲትኒ፣ ዓወት ካራ። እቶም ኢትዮጵያውያን ከዓ ሓቲቶምኒ። ወዲ ጀጋኑ ከዓ ብሎክ ገይርኒ ነይሩ፣ ብኮመንት ብSMS ፅሒፍለይ። ኢለ ከዓ ኣብቲ እንዳ ስታይ ነይረ መፅየ፣ እንታይ ክንገብረልካ ኣጆኻ ገለ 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 ኢልኒ። ወላሂ ይብለኩም ኣለዉ። በዚኦም ድዮም ዝውድኡ ሜድያ ናይ ኤርትራ? ኣይኮነን። መዓት ሜድያታት እዩ። መዓት እዩ፣ ማእለይ ዘይብሎም መዓት እዩ። ስለዚ ኣነ ወላ ሓገዝ ኣይደልን እየ፣ ሓገዝ ኣይደለኹን። ቁሩብ ግን ፍርህ እየ። ሕጂ ኣነ እዚኦም ሰባት እዚኦም ሕሙም ክሕግዙ ፀኒሖምኒ፣ ወላሂ ናይ ብሓቂ ደንገፅቲ እዮም ኢለ ሸቀ ተዘይኮነ ካብ ልቦም ሰብ ዝሕግዙ ኢለ ኣነ ኣይኣምንን እየ። ወላሂ ኣይኣምንን እየ። እሶም ዝገብርዎ ነገር እምነት የብለይን ወላሂ። ሻሂ ቀሪቦምለይ ንዓ ብላዕ ስተ ኢሎምኒ ኣነ ኣይኣምኖምን እየ። ሕማቓት ሰባት። ኣነ ከዓ ሓላፍነተይ እዩ። ፍልጥ ናተይ ግቡእ እዩ። እና ነታ ንዓኻ ዝባ ትጠቕመኒ ኣብ ቅድሚ ካብ ገለ ነገር ውሒድ እያ ተኣልየኒ። ካብ ልቢ እየ ዝዛረበኩም ዘለኹ። እንታይ ከይመስለካ? እዚኦም ኢትዮጵያውያን ብምንታይ ሰሚዖምኒ? ጆከር ብምንታይ ሰሚዕኒ? ጅኒ ብምንታይ ፈሊጣ? ዮኒ ማኛ ስት ኣይተራኸብናን። 3 ወርሒ ኣለና፣ 2 ወርሒ ተራኢና ኣይንፈልጥን ኢና። መፂኡ ብጌስት ኣትዩ፣ ኣብዚ ጌስት የለ። እድሪስ ሓወይ ከመይ? ከምዚ ሰሚዐ እንታይ ደኣ ኣልዩ? ኤርትራዊ ኣይሰምዕን። መፂኡ ከዓ ፍሽኽ ኢሉ ከምዛ ስታይ ምሳይ ይዛረብ። ገሊኦም ሱዳን ኣለኻ ኮኔክሽንካ ሕማቕ ኣሎ ብሉኒ። ኣይ ሕጂ እዚኦም ከዓ ኣነ ብለካ ኣለኹ ሓቂ እየ ተዛሪቡ። ሓቂ፣ ያኒ፣ ትኽክል። ብልጭልጭ ኢሎም ኣትማን ዝኾኑ ሰባት ተጠንቀቑ። ጣጣ ማዓንዱ ብዚ ፀርፈኒ ነይሩ። ሪኢኹሞ ኢኹም ባዕልኹም። ያኒ ቁሩብ ናይ ሕልናዊ ሓንቲ መሳጅ መፅያትና ኣብርሃም ሪኢኹሞ? እቲ መስተ ዝተስተ ኣጆኻ ኣብርሃም ንብሎ። እሱ መፂኡ እድሪስ ሓወይ ሕማቕ ተሰሚዐኒ። ዋላ ዝሕገዝ ናትካ ብተግባር ኢኻ ትገልፀለይ። ብተግባርካ ኢኻ ትገልፀለይ እምበር ዘረባ የድልየንን እዩ፣ ደርፊ የድልየንን እዩ፣ ኣካይዳኻ የድልየንን እዩ። መርሓባ ኖበዲ። ሰላም ድዩ? ሰላም እዩ ወላሂ። ከመይ ኣለኻ? በላ ፅቡቕ ፅቡቕ። ከመይ ጥዕና? ኣቦስቶ እዩ ኣቦስቶ። እድሪስ፣ ንኩሉ ሰብ ከምዚ ኢልካ ቫልዩ እንድሕር ሂብካዮ ደኣ፣ እዚ ፕላትፎርም ባዕሉ ስርሑ እንታይ ድዩ? ቀንዲ ወረ እንድዩ። ኣብ ኮመንት ዝፅሕፈሎም ነዞም ትብሎም ፀናሕካስ እድሪስ ከምዚ ኸይዱ፣ እድሪስ ከምዚ ኸይዱ ይበሃል እዩ፣ ኖ? ንጣጣ ከዓስ ተዛሪብኒ ኢልካ ካብ ብቐዳማይ እንዲ ጣጣ ደኣ እንድሕር ንስኻ ፅቡቕ ስሞክ ኣለካ፣ ሕምም እዩ ዝብል፣ ንኣኻ ጥራይ ኣይኮነን። ሕጂስ፣ ወዳእያ እዛ ዘረባ፣ ምሽ ዓፂንያ ነርና፣ በቃ ብቐዳማይ ሰብ ድሌቱ ዝዛረብ። ንስኻ ፅቡቕ ኣለኻ፣ ዝፈትወካ ሰብ ኣሎ። እዚኣ ከምዛ ብቐዳማይ ተባሃልናያ ተወዲያ። ያ ኖበዲ፣ ሕጂ ንጣጣ እንታይ ኣሎ መስለካ? እድሪስ፣ እንታይ ኣሎ ኣብ ታሕቲ መስለካ እኮ ኖበዲ? ጣጣ ዲኻ ኢሎም ሓትዎ፣ እሲ ይምልስ እኮ፣ ኣነ ጣጣ እወ። መን ደኣ መሲልካ ዝብል ሰብ ሲ ተፃሪፉኒ ኢልካስ፣ እድሪስ፣ እሱ ደኣ ግደፎ። ተርዳእኒ እዩ፣ ርዳእኒ እዩ። ኣነ ፀርፊ ወላሂ ንዓይ እድሪስ፣ ክንድዚ ይርዳእኒ እንድዩ። እድሪስ ሓወይ ይርድኣኒ እንድዩ። ኣነ እንታይ እየ ክብለካ ደልየ መስለካ? እንድሕር ከምዚ ኢልካ ትዛረብ ኮይንካ ወይ እስኻሲ ዊክነስካ ኢኻ ተርኢ ዘለኻ፣ ዊክ ከም ዝኾንካ ተርኢ ኣለኻ ማለት እዩ። እስኻ ጽቡቕ ኣለኻ፣ ንሕና ንፈልጠካ ተሪር ብርቱዕ ሰብኣይ ንፉዕ፣ ነቲ ደኣምነሉ ነገር ዝገብር፣ ድሓር ጥዑም ሰብ መስሓቕ ኩሉ ዝፈትወካ ሰብ ዝኩሉ ኣሎ። ተረዲእካ ኣሎ እድሪስ? ሕጂ ሲ ተወዲኣ እዛ ጉዳይ እዚኣስ እንታይ እሞ እንታይ ምሽ ብቐዳማይ ባዕልኻ ኢልካያ ተወዲኣ። ኣብዚ ዝፈትውካ ሰብ ኣለዉ፣ ስርሖም ገዲፎም እዮም ንዓኻ ዝርእዩኻ ካባይ ጀሚርካ ተረዲእካ። ኣብ መንጎ ስራሕ ሓንሳ ሓንሳ እኮ ኣፅዲፍካና ነርካ ኢኻ መንገዲ ንዓኻ ክርኢ። ሕጂስ ግዜኻ ኣጥፊእካ በዚ ጉዳይስ ኣይትዛረበሉ እድሪስ። ተወዲኣ። ባዕልኻ ሲ ዕድል ኣይትሃቦ ነቲ ሰብ፣ መልስስ ምሃብ ኣድለየካን እዩ። ተወዲኣ። እቶም ዝፈትውኻ ኣጆኻ ኢሎምኻ ኣለዉ፣ ብተግባር ክትርኢ ኢኻ። ተወዲኣ። በጃኻ እድሪስ መልሲ ይትሃብ፣ ዝኾነ ነገር መልሲ ይትሃብ በጃኻ።